ሰላም ክቡራትን ክቡራንን ተኸታተልትና፣ እዚ ንኣስታት 30 ዓመታት ንሃገርናን ከባቢናን ከም ጎብለል ንምምሳል ንዘይኮኖ ከም ዝኾነ ኣምሲሉ ዝሓመሰን ኣብ መወዳእትኡ ግን ኣብ ጋህሲ ዝኣተወን ጭፍራ ማለሊት ብማዕበላዊ ኣካይዳ ጥፍኣትን ከቢድ ክሳራን እናወረዶ እንከሎ፣ ዓይኒ ይብለይ ስኒ ይብለይ ብምባል ኣብ 2000 ዓመተ ምህረት ኣብ ገለ ክፋላት መሬት ዞባታት ጋሽ ባርካን ደቡብን ኣብ መሬት ኤርትራ ኣብ ዝኣተወሉ፣ ገና ዓለም ዘይፈለጠቶ ግፍዕን ዓመጽን ኣብ ልዕሊ ኤርትራውያን ፈጺሙ ኣሎ። ንሎሚ ነዚ ዘንጸባርቕ ትሕዝቶ ሰነዳት ሃገርና ብምውካስ ዘዳለናዮ ክህልወና እዩ። ሰናይ ምክትታል እናበልና ኸኣ ነዚ ትሕዝቶና እዚ ናብ ካልኦት ኤርትራውያንን ፈተውቲ ኤርትራን ምእንቲ ክባጻሕ ብወገንኩም ሸርን ላይክን ክትገብርዎ ብምባል ብትሕትና ንላበወኩም። እቶም ነዛ ቻነልና ኣጋይሽ ዝኾንኩም ከኣ ነዛ ቻነልና ሳብስክራይብ ክትገብርዋ ብኽብሪ ንዕድመኩም። ኤፍረም ግደ፣ ናብ ትሕዝቶና ንሰግር ኣለና። ኣይሃሰሰን ዝኽርና፣ ኣይቀሰነን ልብና፣ ምዕራፍ ከይገበርናሉ ንጹህ ደም ዜጋታትና። ነቢዕና ኣይተረፍናን፣ ርዒድና ኣይሰገድናን፣ ንኽቱር መሪር ጭካኔ ብድሆና ሓነነ። ቀንዲ ፍጻመታት ወራር ወያነ ብግዜ ክልካዕ እንከሎ። ካብ ሚያዝያ 1997 ክሳብ ታሕሳስ 2000 ዓመተ ምህረት። 20ን 21ን ሚያዝያ 1997። ካብ 1996 ጀሚሩ ኣብ ዶባት ብዛዕባ ዘጋጥም ዝነበረ ጸገማት ንምምይያጥ ኣብ መንጎ ምክትል ፕሬዝደንት ክልል ትግራይን ምክትል ኣመሓዳር ዞባ ጋሽ ባርካን ኣብ ሽረ እንዳስላሴ ክልል ትግራይ ኢትዮጵያ ርክብ ተኻየደ። ካብ 22 ክሳብ 27 ሰነ 1997። ኣብ ሽረ ብዝተበጽሐ ስምምዕ መሰረት ዝተመዘት ናይ ሓባር ንኡስ ኮሚቴ ኣብ ኣስታት 40 ኪሎ ሜትር ዝንውሓቱ ብክልል ትግራይ ዝተጠረረ ዶባት ድሕሪ ዘካየደቶ ዑደት ኣዝዮም ናብ ውሽጢ ኤርትራ ዝኣተዉ ኣዕኑድ ኣብ ባይታ ተመልኪቶም ረኺባ። በዚ ኸኣ ኣብቲ ዑደት ዝነበሩ ወከልቲ ኤርትራ ተሪር ተቓውሞኦም ኣስምዑ። ሰነ 1997። ዝኾነ ኤርትራዊ ሓረስታይ ጉርህኡ ከይሓርስ፣ ገዛውቲ ከይሃንጽ ወይ እውን ኪንዮቲ ብበይናዊ ስጉምቲ ዝተጠረረ ደባዊ መስመር ከይሰግር፣ ከምኡውን ኩሎም ተቐማጦ ናይተን ናብ ክልል ትግራይ ዝኣተዋ ዓድታት ኤርትራ ዓድታቶም ለቒቖም ክኸዱ ብሰበ ስልጣን ትግራይ ትእዛዝ ተመሓላልፈሎም። 18 ሓምለ 1997። ኣብ ሰለስተ ዓበይቲ መካይን ዝተጻዕኑ ወተሃደራት ጭፍራ ወያነ ናብ ባድመ መጺኦም ኣብቲ ቦታ ናይ ሬድዮ መራኸቢ መሳርሒታት ድሕሪ ምትካል ኣብ ውሽጢ እቲ ብበይናዊ ስጉምቲ ዝጠረርዎ መስመር ዶብ ዝርከብ መሬት ኤርትራ ኣብ ትሕቲ ወተሃደራዊ ከለለኦም ኣእተውዎ። ብኡ ንብኡ ድማ ጃምላዊ ምስጓግ ኤርትራውያን ተጀመረ። ኣብ ተመሳሳሊ ዕለት ኣብ ዓዲ ምሩግ ባዳ ሰሜናዊ ጫፍ ደንካልያ ናይ ሎሚ ዞባ ሰሜናዊ ቀይሕ ባሕሪ ናይ ኤርትራ ኣዝዩ ሓደገኛ ኩነታት ማዕበለ። ዓዲ ምሩግ ኣሃዱ ምምሕዳር ኤርትራ ዝነበራ ራብዐይቲ ዓዲ ምምሕዳር ከባቢ ባዳ እያ ነይራ። እተን ዝተረፋ ሰለስተ ዓድታት ምምሕዳር ከባቢ ባዳ፣ ቦለሊ፣ ለዒን ኣይሮማለን ይበሃላ። 19 ሓምለ 1997፣ ክልተ ቦጦሎን ዝግመት ሰራዊት ጭፍራ ወያነ ኣብ ከባቢ ባዳ ኣለዉ ዝበልዎም ዕጡቓት ተቓወምቲ ኢትዮጵያ ንምህዳን ብዝብል ምኽንያት ብ19 ሓምለ ናብ ዓዲ ሙሩግ ተንቀሳቐሳ። ኣዛዚአን ኣብቲ ከባቢ ምስ ዝነበሩ ሓለፍቲ ሰራዊት ኤርትራ ድሕሪ ምዝርራቡ ድማ፣ ሰራዊቱ ሒዙ ክኣቱ ብዝሓተቶ መሰረት፣ እተን ክልተ ቦጦሎኒታቱ ክኣትዋ ተፈቐደለን። 24 ሓምለ 1997፣ ኣመሓደርቲ ኢትዮጵያ ኣብ ዓዲ ሙሩግን ከባቢኡን ዝነበሩ ኣመሓደርቲ ኤርትራ ሰጒጎም ነቲ ከባቢ ምሉእ ብምሉእ ተቖጻጸርዎ። ዓዲ ሙሩግ ግዝኣት ኢትዮጵያ ምዃና ንነበርቲ ናይቲ ከባቢ ብምሕባር ከኣ ናይ ባዕሎም ናይ ምምሕዳር ኮሚቴ መስረቱ። 8 ነሓሰ 1997፣ ድሕሪ እዚ ናይ ዓዲ ሙሩግ ፍጻመ፣ ክልተ ሰበ ስልጣን ኤርትራ ምስ መዛንኦም ሰበ ስልጣን ኢትዮጵያ ንምምይያጥ ናብ ኣዲስ ኣበባ ኢትዮጵያ ብምኻድ፣ ነቲ ኣብ ዓዲ ሙሩግን ባድመን ዘጋጠመ ወተሃደራዊ ምትኹታኽ ብትሪ ብምቅዋም፣ ሓይሊ ተጠቒምካ ኣብ ባይታ ሓድሽ ኩነት ክትፈጥር ምፍታን ዘይቅቡልን ምስ ምሕዝነታዊ ዝምድና ክልቲኣተን ሃገራት ዘይቃዶን ምዃኑ ገለጹሎም። መንግስቲ ኢትዮጵያ ነቲ ዝወሰዶ ዘይሕጋዊ ስጉምቲ ዳግመ ግምት ክገብረሉ ብምጽዋዕ ከኣ፣ እቲ ጉዳይ ብናይ ምርድዳእ መንፈስ ንድሕነት ኣብቲ ከባቢ ዝርከብ ህዝቢ ኣብ ግምት ብዘእተወ ኣገባብ ክተሓዝ ኣስሚሮምሉ። 16 ነሓሰ 1997፣ ድሕሪ እቲ ብ18 ሓምለ 1997 ኣብ ዓዲ ሙሩግን ባዳን ዘጋጠመ ፍጻመ፣ ኣብ ውሽጢ ሓደ ወርሒ ዘይመልእ ግዜ፣ ፕሬዚደንት ኢሳያስ ኣፈወርቂ ናብ ቀዳማይ ሚኒስተር ኢትዮጵያ መለስ ዜናዊ ደብዳቤ ጽሒፎም። ፕሬዚደንት ኢሳያስ ኣብ ደብዳቤኡ ኢትዮጵያ ዝወሰደቶ ዘይምኽኑይ ስጉምቲ ብምቅዋም፣ ቀዳማይ ሚኒስተር መለስ ዜናዊ ነቲ ኣብ ዶባት ዝፍጸም ዝነበረ ግህሰት ወይ ወራር ደው ንምባል ዘድሊ ስጉምትታት ክወስድ ጸዊዑ። 25 ነሓሰ 1997፣ ፕሬዚደንት ኢሳያስ ኣፈወርቂ ናብ ቀዳማይ ሚኒስተር ኢትዮጵያ ዝነበረ መለስ ዜናዊ ኣብ ዝሰደዶ ተወሳኺ ደብዳቤ፣ ሓባራዊ ኮሚሽን ዶብ ክምስረት ሓሳብ ብምቕራብ፣ ብወገን መንግስቲ ኤርትራ ብሚኒስተር ምክልኻል ኤርትራ ጀነራል ስብሓት ኤፍረም ዝምራሕ ኮሚቴ ተመዚዙ ከም ዘሎ ኣፍሊጡ። ቀዳማይ ርክብ ናይቲ ኮሚሽን ከኣ እንተ ደንጉየ ኣብ ሕዳር 1997 ክካየድ ኣሚሙ። 17 ጥቅምቲ 1997፣ ወይን ዝተባህለ ወግዓዊ ጋዜጣ ውድብ ህወሓት ሓድሽ ካርታ ክልል ትግራይ ከም ዝተዳለወ ብወግዒ ኣፍሊጡ። እዚ ዘይሕጋዊ ካርታ እዚ ብበዓል መዚ ካርታ ኢትዮጵያ፣ Ethiopian Mapping Authority፣ ዝተሓትመ እዩ። እቲ ካርታ ኣብ ኣስታት 100 ዓመታት ንፈለማ ግዜ ነቲ ፍሉጥ መግዛእታዊ ዶብ ኤርትራን ኢትዮጵያን ዝቐየረ ድማ እዩ ነይሩ። ኣብዚ ካርታ እዚ እቲ ንሩባ ሰቲት ማለት ተከዘ ምስ ሩባ መረብ ዘራኽብ ዝነበረ ቀጥታዊ መስመር ኣብቲ ምስ ማይ ኣንበሳ ዝራኸበሉ ነጥቢ ተደምሲሱ፣ በቲ ናብ ውሽጢ ግዝኣት ኤርትራ ኣዝዩ ዝኣተወ ቄናን መስመር ከኣ ተተኪኡ ይረአ። እዚ ካርታ እዚ ነቲ ዘዛርብ ዝነበረ ብበይናዊ ስጉምቲ ዝተጠረረ ቦታታት ጥራይ ዘይኮነ፣ ካልእ ሰፊሕ ግማድ ኣብ ምዕራብ ኤርትራ ዝርከብ መሬት፣ ከምኡውን ኣብ ከባቢ ኢሮብ፣ ባዳን ጾረናን ንዝርከብ ገለ ክፋል ልኡላዊ መሬት ኤርትራ ኣብ ግዝኣት ኢትዮጵያ ወይ ኣብ ግዝኣት ትግራይ ዝጸንበረ እዩ ዝነበረ። ሕዳር 1997፣ እቲ ብጠለብ መንግስቲ ኤርትራ ዝቖመ ሓባራዊ ላዕለዋይ ኮሚሽን ኣብ ኣስመራ ድሕሪ ምርኻቡ፣ ኣብ ዝተጨበጡ ጉዳያት ከይተመያየጠ ድሕሪ ሰለስተ ኣዋርሕ ዳግማይ ክራኸብ ቆጸራ ሒዙ ተፈላለየ። ኣብ መንጎኡ ማለት ኣብ ጥሪ 1998 ዓመተ ምህረት ከኣ ወተሃደራት ኢትዮጵያ ማለት ወተሃደራት ጭፍራ ወያነ ኣብ መስመር ዓሰብ ኣዲስ ኣበባ ከባቢ ቡሬ ንዝርከብ ዶብ ጥሒሶም ናብ መሬት ኤርትራ ኣተዉ። እዚ ስጉምቲ እዚ ኣብ ዶብ ዝርከብ መፈተሺ ነቑጣ ንሸነኽ ዓሰብ ሓያሎ ኪሎ ሜተራት ክስሕብ፣ ኢትዮጵያ ኣቐዲማ ዘቕረበቶ ጥርዓን ብሓይሊ ንምርግጋጽ ዝተወስደ ስጉምቲ ከኣ ነበረ። ሳላቲ ብወገን ኤርትራ ዝተራእየ ዓቃል ኣተሓሕዛ ግን፣ በዚ ምትኹታኹ እዚ ክኽሰት ዝኽእል ዝነበረ ሓደገኛ ወተሃደራዊ ረጽሚ ንግዚኡ ክውገድ ክኢሉ። 6 ግንቦት 1998፣ ወተሃደራት ጭፍራ ወያነ ኣብ ምዕራብ ኤርትራ ከባቢ ዶብ ባድመ፣ ልሙድ ናይ ኮለላ ዕማም ኣብ ልዕሊ ዘካይዱ ዝነበሩ ኣባላት ሓይልታት ምክልኻል ኤርትራ ብዝኸፈትዎ ተኹሲ፣ መኮንናት ዝርከብዎም ገለ ካብ ኣባላት ሓይልታት ምክልኻል ኤርትራ ተቐትሉ። በዚ ኸኣ እቲ ኩነታት ናብ ዝዓበየ ወተሃደራዊ ረጽሚ ኣምርሐ። ክሳብ 8 ግንቦት 1998 ኣብ ዝነበረ ሳልስቲ ኸኣ፣ ወተሃደራት ጭፍራ ወያነ ንሰራዊት ኤርትራ ካብቲ ከባቢ ንምርሓቕ መጥቃዕትታት ፈቲኖም፣ ሰራዊት ኤርትራ እውን ተመሳሳሊ ግብረ መልሲ ሃበ። ኣብዚ መስርሕ እዚ ባድመ ኣብ ትሕቲ ሙሉእ ምቁጽጻር ሓይልታት ምክልኻል ኤርትራ ኣተወት። 13 ግንቦት 1998፣ ፓርላማ ኢትዮጵያ ባድመ ተወሪራትና ብዝብል ምስምስ ኣብ ልዕሊ ኤርትራ ብወግዒ ኲናት ኣወጀ። 14 ግንቦት 1998፣ ካቢኔ ሚኒስተራት ኤርትራ ኣብ መንጎ ህዝብታት ኤርትራን ኢትዮጵያን ንነዊሕ ዝጠመተ ርክባትን ናይ ሓባር ረብሓን እናሃለወ፣ ብጉዳይ ዶብ ምስሕሓብን ህውከትን ክፍጠር ድሌት ህዝብን መንግስትን ኤርትራ ከም ዘይኮነ ብምርግጋጽ፣ መፍትሒ ናይቲ ሽግር ዝበሎም እዞም ዝስዕቡ ሓሙሽተ ነጥብታት ናይ ሰላም ከም እማመ ኣቕረበ። ሓደ፣ መንግስቲ ኤርትራ ዝኾነ ይኹን ናይ ዶባት ዘይምርድዳእ ብሰላማውን ሕጋውን መገዲ እምበር ብሓይሊ ከም ዘይፍታሕ ኣረጋጊጹ ስለ ዝፈልጥን ስለ ዝኣምንን ስነ መጎት ሓይሊ ይኹንን። ክልተ፣ ነዚ ኣቐዲሙ ዝተጠቕሰ ነጥቢ መሰረት ብምግባር፣ ነፍሲ ወከፍ ወገን ኣብ ከባቢ ናይ ክልቲኣተን ሃገራት እጀታይ ማለት ይብጽሓኒ ዝብሎ መሬት እንተሃልዩ፣ ንህዝብታት ኤርትራን ኢትዮጵያን ዓለምን ብዕሊ ብኻርታን ኣሃዛትን ከፍልጥ፣ ነቲ ጉዳይ ድማ ብወተሃደራዊ ሓይሊ ዘይኮነ ብሰላማዊ መገድን ብዘተን ንምፍታሕ ክኣምንን ከፍልጥን። ሰለስተ፣ ብድሕሪ ሕጂ ዝካየዱ ዝርርባትን ምርድዳኣትን ብተዓዛብነትን ሽምግልናን ሳልሳይ ኣካልን ምስኩራትን ውሑሳትን ክኾኑ ምስምማዕ። ኣርባዕተ፣ ኣከራኸርቲ ዝበሃሉ ቦታታት ንግዚኡ ካብ ህላወ ናይ ክልቲኣተን ሃገራት ዕጡቓት ሓይልታት ናጻ ማለት ዲሚሊታራይዝድ ኮይኖም ክጸንሑ። ተግባራውነት ናይዚ ምርድዳእ ድማ ብውሕስነት ሸምጋሊ ክረጋገጽ። ከምኡ እውን ሓሙሽተ፣ እቲ ጉዳይ ከየተዓባበኻ ብተዓዛብነትን ሽምግልናን ሳልሳይ መንጎኛ ኣካል ብዘተ ክፍታሕ፣ ቅቡል እንተዘይኮይኑ ኸኣ ናብ ዳንነት ክቐርብ ይብል። 15 ግንቦት 1998፣ መንግስቲ ኤርትራ ኣብ ባይታ ዘሎ ሓቅታት ንምርግጋጽ ብሳልሳይ ኣካል ዝቖመ ናጻ መርማሪ ኣካል ክቕበል ቅሩብ ምዃኑ ኣረጋገጸ። 30ን 31ን ግንቦት 1998፣ መንግስታት ኣሜሪካን ሩዋንዳን ሰላማዊ ፍታሕ ዶባዊ ግጭት ኤርትራን ኢትዮጵያን ንምቅልጣፍ ዝዕላምኡ ኣርባዕተ ነጥብታት ዝሓዘ እማመ ሰላም ኣቕረቡ። 1 ሰነ 1998 ዓመተ ምህረት፣ ብመንግስታት ኣሜሪካን ሩዋንዳን ዝቐረበ እማመ ሰላም ኣብ ጣውላ እንከሎ፣ ጭፍራ ወያነ ብሸነኽ ኣንበሰተ ገለባ ኣብ ልዕሊ ኤርትራ ተወሳኺ መጥቃዕቲ ብምፍናው፣ ወራሩ ናብ ውሽጢ ግዝኣት ኤርትራ ከስፍሕ ፈተነ። 3 ሰነ 1998፣ ኣሜሪካ ነቲ ኣርባዕተ ነጥብታት ዝሓዘ እማመ ሰላም መንግስታት ኣሜሪካን ሩዋንዳን ወግዓዊ ኣፍልጦ ሂብዎ። ክፍሊ ጉዳያት ወጻኢ ኣሜሪካ ኣብ መግለጺኡ፣ ነቲ ዝተፈጥረ ግጭት ብሰላም ንምፍታሕ ዝቐረበ እማመ ብክልቲኣቶም ወገናት ተቐባልነት ዘይምርካቡ፣ ሕቡራት መንግስታት ኣሜሪካን ሩዋንዳን ቅሬታኦም ይገልጹ ክብል እቲ እማመ ሰላም ተቐባልነት ክረክብ ተማሕጸነ። 4 ሰነ 1998 ዓመተ ምህረት፣ ቀዳማይ ሚኒስተር ኢትዮጵያ መለስ ዜናዊ፣ ሃገሩ ነቲ ብመንግስታት ኣሜሪካን ሩዋንዳን፣ ዩኤስ ሩዋንዳ፣ ዝቐረበ ናይ ሰላም እማመ ከም ዝተቐበለቶ ድሕሪ ምሕባር፣ ምስኡ ተኣሳሲሩ ሚኒስትሪ ምክልኻል ኢትዮጵያ ኣንጻር ኤርትራ ስጉምቲ ክወስድ ትእዛዝ ተመሓላሊፉሉ ከም ዘሎ ዝሕብር ተጋራጫዊ መግለጺ ሃበ። 4ን 5ን ሰነ 1998፣ መንግስቲ ኤርትራ ንእማመ ሰላም ኣሜሪካን ሩዋንዳን ብዝምልከት ብ5 ሰነ ከምዚ ዝብል መግለጺ ኣውጽአ። ኣብ መስርሕ ኣሳላጥነት ዝፈለቐ ኣርባዕተ ነጥብታት ዝሓዘ እማመ ሰላም፣ ነቶም መንግስቲ ኤርትራ ከቕርቦም ዝጸንሐ መሰረታውያን ጉዳያት ዝምልስ ስለ ዝኾነ፣ ብወገን መንግስቲ ኤርትራ ዘከራኽር ኣይኮነን። እንተኾነ፣ እቲ ናይ ኣሳላጥነት መስርሕ ገና ስለ ዘይተጓሕጉሐ፣ ንመጻኢ ብዛዕባ ክጥመቱ ዘለዎም ዕቱባት ዝርዝር ጉዳያትን ኣተገባብርኦምን ብዝምልከት ተወሳኺ ስራሕ ከም ዝሓትት መንግስቲ ኤርትራ ይኣምን ክብል ከኣ እቲ መግለጺ ወጸ። 5 ሰነ 1998። ነፈርቲ ውግእ ኢትዮጵያ ኣብ ሰዓታት ድሕሪ ቀትሪ፣ ማለት ካብ ሰዓት 2 ክሳብ 2:30 ድሕሪ ቀትሪ፣ ኣብ ልዕሊ ኣህጉራዊ መዕርፎ ነፈርቲ ኣስመራ ደብዳብ ንፈለማ እዋን ፈጸማ። ኣብኡ ዝነበረት ናይ ዛምቢያ ነፋሪት ጽዕነት መጠናዊ ዕንወት ወሪድዋ፣ 30 ሰላማውያን ሰባት ከኣ ተቐቲሎምን ቆሲሎምን። ብኡ ንብኡ ግዜ ከየጥፍኣ፣ ነፈርቲ ኲናት ሓይሊ ኣየር ኤርትራ ቅልጡፍ ግብረ መልሲ ብምውሳድ፣ ኣብ ወተሃደራዊ መዕርፎ ነፈርቲ መቐለ ትግራይ ደብዳብ ኣካየዳ። ኣብኡ ዝጸንሑ ብውሕዱ ልዕሊ ሓሙሽተ ናይ ውግእ ነፈርቲ ኢትዮጵያ ክዓንዋ እንከለዋ፣ ሕማቕ ኣጋጣሚ ኮይኑ፣ ኣብ ግዜ እቲ ደብዳብ ቀጽሪ ናይ ሓደ ቤት ትምህርቲ ስለ ዝተወቕዐ፣ 47 ሰባት ተቐቲሎምን ቆሲሎምን። መንግስቲ ኤርትራ ድማ በቲ ዘጋጠመ ዘይተደልየ ሓደጋ ሽዑ ንሽዑ ወግዓዊ ይቕረታ ሓተተ። 6 ሰነ 1998 ዓመተ ምህረት፣ ሰዓት 9:40 ቅድሚ ቀትሪ፣ ክልተ ነፈርቲ ውግእ ኢትዮጵያ ኣብ ደቡባዊ ወሰናስን ኣስመራ ደብዳብ ፈጸማ። በዚ ስቪላዊ ዒላማታት ዘይፈሊ ደብዳብ ነፈርቲ ኲናት ኢትዮጵያ ዝተሰናበዱ ሓያሎ ኣብ ኤርትራ ዝቕመጡ ዝነበሩ ወጻእተኛታት ካብ ኣስመራ ክወጹ ኸኣ ተገደዱ። ኣብ ግዜ እቲ ደብዳብ ሓንቲ ካብ ነፈርቲ ኲናት ናይ ኢትዮጵያ፣ ናይ ወያነ ማለት እዩ፣ ሚግ 23 ብሓይሊ ኣየር ኤርትራ ተወቒዓ ክትወድቕ እንከላ፣ ኣብራሪ ናይታ ነፋሪት ኮሎኔል በዛብህ ጴጥሮስ ብጃንጥላ ወሪዱ ተማረኸ ኸኣ። በዛብህ ጴጥሮስ ገዲም ፓይሎት ሓይሊ ኣየር ኢትዮጵያ ኮይኑ፣ ኣብ ግዜ ሓርነታዊ ቃልስና ኣብ ግንቦት 1984 ኣብ ናቕፋ እናደብደበ እንከሎ ነፋሪቱ ተሓምሺሻ ብህዝባዊ ግንባር ተማሪኹ ዝነበረ እዩ። ኣብ 1989 ዓመተ ምህረት ከኣ ናጻ ድሕሪ ምልቃቑ፣ ክሳብ ናጽነት ኤርትራ ግንቦት 1991 ብድሌቱ ምስ ህዝባዊ ግንባር ሓርነት ኤርትራ ጸኒሑ ናብ ሃገሩ ኢትዮጵያ ተመሊሱ ነበረ። ኤርትራ ኣብ እዋን ብረታዊ ቃልሲ ኣስታት 120,000 ኢትዮጵያውያን ምሩኻት ወተሃደራት ኲናት ብሰብኣዊ መገዲ ተኸናኺና በብግዜኡ ናጻ ለቒቓቶም ምንባራ ዝዝከር እዩ። ጭፍራ ወያነ ጎኒ ጎኒ እቲ ትፍጽሞ ዝነበረት ናይ ነፈርቲ ደብዳብ፣ ካብን ናብን ኤርትራ ኢትዮጵያ ዝነበረ መስመር መገዲ ኣየር ብምቁራጽ፣ ነፈርቲ ናብ ኤርትራ ከይኣትዋ፣ ናብ ወደባት ኤርትራ ዝቐንዐ ናይ ባሕሪ ጉዕዞ ድማ ክቋረጽ ፈኸራን ታህዲድን ትገብር ነበረት። 10 ሰነ 1998 ዓመተ ምህረት፣ መንግስቲ ኢትዮጵያ ዜጋታት ኤርትራን ኢትዮጵያን ካብን ናብን ክልቲኣተን ሃገራት ብዘይ ቪዛ ክንቀሳቐሱ ዘፍቅድ ስምምዕ ብምጥሓስ፣ ወግዓዊ ቪዛ ዘይብሎም ኤርትራውያን ናብ ኢትዮጵያ ከይኣትዉ ዝኽልክል መምርሒ ኣመሓላለፈ። 10 ሰነ 1998፣ ውድብ ሓድነት ኣፍሪቃ ኣብ ኡጓዱጉ ቡርኪና ፋሶ ኣብ ዘካየዶ መበል 14 ኣኼብኡ፣ ግጭት ኤርትራን ኢትዮጵያን ብሰላማዊ መገዲ ክፍታሕ ጸውዐ። 11 ሰነ 1998፣ መንግስቲ ኤርትራ ኣህጉራዊ ውድብ ሲቪል ኣቪዬሽን፣ ከምኡ እውን ኣህጉራዊ ውድብ ጉዕዞ ባሕሪ፣ ኣብ ክሊ ኣየርን ባሕርን ኤርትራ ድሕነት ኣህጉራዊ በረራን ጉዕዞ ባሕርን ንምርግጋጽ ህጹጽ ስጉምቲ ክወስዱ ጸውዐ። 12 ሰነ 1998፣ መንግስቲ ኢትዮጵያ ጸጥታዊ ስግኣት ብዝብል ምስምስ ኤርትራውያንን ኤርትራዊ መበቆል ዘለዎም ኢትዮጵያውያንን ካብታ ሃገር ክሰጉግ ምዃኑ ኣፍለጠ። 12 ሰነ 1998፣ ሓይሊ ኣየር ኤርትራ ኣብ ዓዲግራት ተደኲኑ ንዝነበረ ማእከል ወተሃደራዊ ሎጂስቲክስ ወራሪ ሰራዊት ኢትዮጵያ ብምድብዳብ ከቢድ ጉድኣት ኣውረደሉ። 13 1998፣ መንግስቲ ኢትዮጵያ በሽሓት ዝቑጸሩ ኤርትራውያንን ኤርትራዊ መበቆል ዘለዎም ኢትዮጵያውያንን ካብታ ሃገር ክስጎጉ ዘመሓላለፎ ትእዛዝ ክትግብሮ ጀመረ። ምስዚ ተኣሳሲሩ፣ በሽሓት ዝቑጸሩ ኤርትራውያንን ኤርትራዊ መበቆል ዘለዎም ኢትዮጵያውያንን ካብ ስራሕ መንግስትን ዝተፈላለየ ካልኦት ትካላትን ከም ዝባረሩ ኸኣ ተገብረ። 14 ሰነ 1998፣ መንግስቲ ኤርትራን መንግስቲ ኢትዮጵያን ብመንግስቲ ኣሜሪካ ዝቐረበ ብነፈርቲ ምጥቕቓዕ ደው ክብል ዝጽውዕ እማመ ተቐበልዎ። 14 ሰነ 1998፣ ኣብ ተመሳሳሊ ዕለት፣ መንግስቲ ኤርትራ ነቲ ብፕሬዚደንት ቢል ክሊንተን ዝቐረበ ግዝያዊ ስምምዕ ምቁራጽ ናይ ኣየር መጥቃዕቲ ሞራቶሪየም ክቕበሎ እንከሎ፣ ኢትዮጵያ ኸኣ ነቲ ስምምዕ ክሳብ 5 ለካቲት 1999 ጥራይ ከም እተኽብሮ ኣፍሊጣ። 17 ሰነ 1998፣ መንግስቲ ኢትዮጵያ ብዝወሰዶ ናይ ምስጓግ ስጉምቲ ዝተባረሩ ቀዳሞት 800 ኤርትራውያን፣ በቲ ናብ ደቡባዊ ምዕራብ ኤርትራ ዘብጽሕ ኣዝዩ ነዊሕን ኣድካምን መገዲ ተጓዒዞም፣ ዶብ ብምስጋር ከተማ ኦም ሓጀር ኣተዉ። 20 ሰነ 1998፣ እዞም ብመንግስቲ ኢትዮጵያ ዝተሰጉ ናይ ፈለማ ኤርትራውያንን ኤርትራዊ መበቆል ዘለዎም ኢትዮጵያውያንን ኣስመራ ኣብ ዝበጽሕሉ፣ ህዝቢ ኣስመራ ብውዕውዕ ሃገራዊ መንፈስን ሃገራዊ ወንን ተቐበሎም። 25 ሰነ 1998፣ መንግስቲ ጭፍራ ወያነ ነቶም ኣህጉራዊ ሕግን ሰብኣዊ መሰላትን ጥሒሱ ብግፍዒ ካብታ ሃገር ከባርሮም ዝወሰነ ኤርትራውያን ኣብ ውሽጢ ወርሒ ንብረቶም ሸይጦም ክወጹ ትእዛዝ ሃበ። እዚ ትእዛዝ እዚ ቅድሚ ምምጽኡ እቶም ዝበዝሑ ፍሉጣት ነጋዶ፣ ሞያውያንን ሰብ ንብረትን ድሮ ተሰጒጎም ነበሩ። 26 ሰነ 1998፣ ሃገራዊ ባይቶ ኤርትራ መበል 11 ኣኼብኡ ብዘካየደሉ፣ ንጉዳይ ግጭት ኤርትራን ኢትዮጵያን ብዝምልከት እዞም ዝስዕቡ ኣገደስቲ ውሳነታትን ለበዋታትን ኣሕለፈ። ሀ፣ ጠንቁን መንቀሊኡን ናይቲ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ግጭት፣ ወያነ ዝቆጻጸሮ መንግስቲ ኢትዮጵያ ኣብ ልዕሊ ኤርትራ ዝፈጸሞ ምግሃስ ዶባትን ልኡላዊትን ኤርትራን ቅሉዕ ወራርን ምዃኑ። ለ፣ መንግስቲ ኢትዮጵያ ሰፊሕ መሬት ኤርትራ ዝጽምብር ወግዓዊ ካርታ ምሕታሙን ኣብ ባጤርኡ ምስኣሉን። ሐ፣ መንግስቲ ኢትዮጵያ ነቲ ኣብ ካርታታት ዘእተዎ መሬት ብኣካል ንምጉባጥ ብዘውጽኦ መደብ መሰረት፣ ሰራዊቱ ኣውፊሩ ኣባይትን ዘራእትን እናዕነወ፣ ህዝቢ ብምብራርን ምምሕዳራት ኣፍሪሱ ብናቱ ብምትካእን ዝጸንሐ ኤርትራዊ ኣስማት ዓድታት ብምቕያርን ሰፊሕ መሬት ኤርትራ ጎቢጡ ምሓዙ ብምኹናን፣ ሃገራዊ ባይቶ መንግስቲ ኤርትራ ንሰላማውን ሕጋውን ፍታሕ ንዘካየዶ ጻዕርን ዘቕረቦ እማመን ደገፉ ገሊጹ። መ፣ ሃገራዊ ባይቶ ብኣንጻር እቲ ጸረ ሰብኣዊ ፖሊሲ ናይ ጭፍራ ወያነ ኣብ ኤርትራ ኣብ ልዕሊ ዝነበሩ ኢትዮጵያን ዝኾነ ናይ ተጻብኦ ስጉምቲ ከይውሰድ፣ ብሰላም ናይ ምንባርን ምስራሕን መሰሎም ክሕሎ፣ እዚ መሰል እዚ ብዝኾነ ኣገባብ ወይ ኣካል ምስ ዝጠሓስ ድማ ጥርዓን ከቕርቡን መሰሎም ከረጋግጹን ከም ዝኽእሉ፣ እዚ ኪንዮ ናይ ሎሚ ግጭት ጽባሕ ሰላም ከም ዘሎ ዝግንዘብ ፖሊሲ ከኣ፣ ዋላ እውን እቲ ህሉው ግጭት እንተኸፍአ ከም ዘይቅየር መንግስቲ ኤርትራ ደጊሙ ኣረጋጊጹ። 26 ሰነ 1998፣ ባይቶ ጸጥታ ውድብ ሕቡራት ሃገራት ዶባዊ ምስሕሓብ ኤርትራን ኢትዮጵያን ብሰላም ንምዕራፍ ብምሉእ ድምጺ ኣብ ዘሕለፎ ውሳኔ፣ ምጥቃም ሓይሊ ብምኹናን፣ ክልቲኣቶም ወገናት ብህጹጽ ውግእ ደው ከብሉን ሓይሊ ከይጥቀሙን ጸዊዑ። ብዘይካዚ እቲ ውሳኔ፣ ክልቲኣቶም ወገናት ምስ ውድብ ሓድነት ኣፍሪቃ ምሉእ ምትሕብባር ክገብሩ፣ ወጥሪ ዘግድድ ስጉምቲ ካብ ምውሳድን መግለጺታት ካብ ምሃብን ተቖጢቦም፣ ንመሰልን ድሕነትን ዜጋታት ክልቲኣተን ሃገራት ውሕስነት ክህቡ ተማሕጺኑ። 1 ሓምለ 1998፣ ኣብ ውድብ ሕቡራት ሃገራት ላዕለወይቲ ኮሚሽነር ሰብኣዊ መሰል ዝነበረት ሚስ ሜሪ ሮቢንሰን፣ ብጭፍራ ወያነ ማለት ኢትዮጵያ ዝፍጸም ዘሎ ቀጻሊ ምስጓግ ኤርትራውያንን ኤርትራዊ መበቆል ዘለዎም ኢትዮጵያውያንን ኣዝዩ ከም ዘተሓሳሰባ ገሊጻ። እታ ላዕለወይቲ ኮሚሽነር፣ በቲ ኣብ ልዕሊ ኤርትራውያን ዝፍጸም ዘሎ ምግሃስ ሰብኣዊ መሰላት ብዘይ መጠን ተሻቒለ ኣለኹ። ብሕልፊ ኸኣ ኣብ ፓስፖርቶም ዝልጠፍ ዘሎ ተሰጒጉ እንደገና ክምለስ ኣይፍቀደሉን እዩ ዝብል ማሕተም ኣዝዩ ዘተሓሳስብ እዩ። እዞም ተግባራት እዚኣቶም ቅሉዓት ምግሃስ ናይቶም ኢትዮጵያውያን ዝፈረመትሎም ኣብ ውዕል ኣድማሳዊ መሰል ደቂ ሰብ ከምኡውን ኣብ ኣህጉራዊ ኪዳን ብዛዕባ ሲቪላውን ፖለቲካውን መሰላት ዝሰፈሩ መሰላትን ናጽነታትን እዮም ኢላ። ኣብ ተመሳሳሊ ዕለት፣ ጉጅለ ልኡኽ ውድብ ሓድነት ኣፍሪቃ፣ ኣምባሳደራት ቡርኪና ፋሶ፣ ጅቡቲ፣ ሩዋንዳን ዚምባብዌን ኣብ ኣስመራ ብምብጻሕ ምስ ሰበ ስልጣን ኤርትራ ተዘራሪቦም። 9 ሓምለ 1998፣ ቀዳማይ ሚኒስተር ኢትዮጵያ መለስ ዜናዊ፣ ኢትዮጵያ ንእትፍጽሞ ዝነበረት ምግሃስ ሰብኣዊ መሰላት ብዝምልከት ሜሪ ሮቢንሰን ዝሃበቶ መግለጺ ንምቅዋም፣ ምስ ቴሌቪዥን ሃገሩ ኣብ ዝገበሮ ቃለ መጠይቕ፣ ሃገሩ ዝኾነ ይኹን ወጻእተኛ ብዝኾነ ይኹን ምኽንያት ክትሰጉግ ዘይቅየድ መሰል ከም ዘለዋ ጠቒሱ፣ ኣብ ኢትዮጵያ ዝነብር ዝኾነ ወጻእተኛ፣ ኤርትራዊ ይኹን ጃፓናውን ካልእን፣ ብሰናይ ድሌት መንግስቲ ኢትዮጵያ ከም ዝነብር፣ መንግስቲ ኢትዮጵያ ሕብሪ ኣዒንትኻ ስለ ዘይፈተናዮ ካብ ሃገር ውጹ እንተ ኢሉ እውን ክወጹ ጥራይ እዩ ዘለዎም ኢሉ። 11 ሓምለ 1998፣ ቀዳማይ ሚኒስተር መለስ ዜናዊ፣ ኢትዮጵያ ንሓደ ወጻእተኛ ሕብሪ ዓይንኻ ቃሕ ኣይበለናን ኢላ ክትሰጉግ ዘይተደረተ መሰል ከም ዘለዋ ድሕሪ ምግላጹ፣ ኣብቲ ዝቐጸለ መዓልቲ ልዕሊ 2400 ኤርትራውያን ንጹሃት ሲቪላት፣ 1000 ካብ ኣዲስ ኣበባ ብሃንደበት ካብ ገዛውቶም ተተወሲዶም ከም ዝባረሩ ኸኣ ተገብረ። ካብ 15 ክሳብ 17 ሓምለ 1998 ብመንግስቲ ጭፍራ ወያነ ተሰጒጎም ኣብ መንጎ ክልተ ድፋዓት ብወገን ግንባር ቡሬ ዝተራሕርሑ ዝበዝሑ ህጻናትን ኣንስትን ዝርከብዎም ንጹሃት ኤርትራውያን፣ ኣብቲ ልዕሊ 40 ዲግሪ ሴንቲግሬድ ዝበጽሕ ብርቱዕ ሙቐት ዘለዎ ናይ ሃሩር ወቕቲ፣ ን4 ኪሎ ሜተር ብእግሪ ተጓዒዞም ዓሰብ ኣተዉ። ኣብቲ ብኣስገዳድ ዝተፈጸመ ጉዕዞ፣ ሓደ ሽማግለ ኣቦ ብወቕዒ ጸሓይ ኮልቦ ዲሶሎ ህይወቶም ስኢኖም። ኣብ ዓሰብ ክቕበሩ እንከለዉ ኸኣ፣ ሰለስተ ካልኦት ኣብ ሆስፒታል ዓሰብ ረድኤት ተገይሩሎም ክድሕኑ ክኢሎም እዮም። ኣብዚ ዕለት እዚ ቁጽሪ ካብ ኢትዮጵያ ብጭፍራ ወያነ ዝተሰጉ ኤርትራውያን 11,000 በጺሑ ነበረ። 1ን 2ን ነሓሰ 1998፣ ኮሚቴ ሚኒስተራት ኣባል ሃገራት ውድብ ሓድነት ኣፍሪቃ፣ ዶባዊ ግጭት ኤርትራን ኢትዮጵያን ብሰላማዊ መገዲ ንምፍታሕ ዝዓለመ ናይ ክልተ መዓልታት ዘተ ኣብ ኡጋዱጉ ቡርኪና ፋሶ ኣካይዶም። 5 ነሓሰ 1998፣ ኤርትራ ብውጽኢት ናይቲ ዶባዊ ግጭት ኤርትራን ኢትዮጵያን ንምሽምጋል፣ ብ1ን 2ን ነሓሰ ኣብ ኡጋዱጉ ዝተቓንዐ ኣኼባ ኮሚቴ ሚኒስተራት ውድብ ሓድነት ኣፍሪቃ ዕግብቲ ምዃና ገሊጻ። ኮሚቴ ሚኒስተራት ውድብ ሓድነት ኣፍሪቃ ብጭብጢ ዝተሰነየ ብቑዕ ሓበሬታ ካብ ኤምባስታት፣ ትካላት ውድብ ሕቡራት ሃገራትን ካብ ካልኦት ልኡኻትን ስለ ዝረኸበ፣ እቲ ዘቕረቦ ሓሳብ ንድሌትን ዕላማን ኤርትራ ዘንጸባርቕ ከም ዝኾነ ሓደ በዓል ስልጣን ሚኒስትሪ ጉዳያት ወጻኢ ኤርትራ ንሮይተርስ ሓበረ። 6 ነሓሰ 1998፣ ክፍሊ ጉዳያት ወጻኢ ኣሜሪካ፣ መንግስቲ ኢትዮጵያ ኣብ ልዕሊ ንጹሃን ኤርትራውያን ዝፍጽሞ ናይ ምእሳርን ምስጓጉን ስጉምቲ ኣቋሪጹ፣ ሕጋዊ መሰል ናይቶም ዜጋታት ከኽብር ጸውዐ። ካብ 6 ክሳብ 12 ነሓሰ 1998፣ ካብ ኢትዮጵያ ዝተሰጉ ኣስታት 3,000 ዝኾኑ ኤርትራውያን ብሸነኽ ዛላምበሳን ዶብ ሰጊሮም ኣስመራ ኣትዮም። ንሳቶም ብየማንን ጸጋምን ነተጉቲ ብዝተቐብሮን ኣጽዋራት ብዝተጻወዶን መገዲ ካብ ፍርቂ ለይቲ ክሳብ ሰዓት 3 ወጋሕታ ኣብ ዝነበረ ሰዓታት ን15 ኪሎ ሜተር ተጓዒዞም እዮም ዛላምበሳ በጺሖም። ኣብቲ ዕለት እቲ ቁጽሪ ካብ ኢትዮጵያ ዝተሰጉ ኤርትራውያን ልዕሊ 16,000 በጺሑ ነበረ። 13 ነሓሰ 1998፣ ኣብ ኣዲስ ኣበባ ኣብ ዝርከባ ኤምባስታት፣ ኣህጉራውያን ትካላትን ዘይመንግስታውያን ውድባትን ዝሰርሑ ኣስታት 87 ኤርትራውያንን ኤርትራዊ መበቆል ዘለዎም ኢትዮጵያውያንን ኣብ ውሽጢ ሓደ ወርሒ ካብታ ሃገር ክወጹ ብመንግስቲ ኢትዮጵያ ትእዛዝ ተዋሂብዎም። 24 ነሓሰ 1998፣ መንግስቲ ጭፍራ ወያነ 120 ኤርትራውያን ብጽምጽም በረኻታት ዶባት ኬንያን ጅቡትን ሰጎገ። ካብዚኣቶም እቶም 88 ብዶብ ኬንያ፣ እቶም ሓደ ሽማግለ ዝርከቦም 32 ቆልዓ ሰበይቲ ኸኣ ብዶብ ጅቡቲ እዮም ናብ ኤርትራ ኣትዮም። 28 ነሓሰ 1998፣ መንግስቲ ኤርትራ ከም መርኣዪ ሰናይ ድሌቱን ንሰላም ዘለዎ ቅሩብነትን፣ ኣብ ዶባዊ ግጭት ኤርትራን ኢትዮጵያን ተማሪኾም ኣብ ትሕቲኡ ዝጸንሑ 71 ወተሃደራት ጭፍራ ወያነ ብናጻ ለቐቖም። እዚ ስጉምቲ እዚ ሓድሽ ዘይኮነ፣ መቐጸልታ ዝጸንሐ መትከላትን ፖሊስን ኤርትራ እዩ። ህዝባዊ ግንባር ኣብ እዋን ብረታዊ ቃልሲ ዝማርኾም ዝነበረ ወተሃደራት ስርዓታት ደርግን ሃይለስላሴን ብሰብኣዊ ኣተሓሕዛ ይሕዞምን በብግዜኡ ናጻ እናለቐቐ ናብ ሃገሮምን ቤተሰቦምን የፋንዎም ምንባሩ ዝፍለጥ እዩ። ዓለም ብዓለሙ ዝፈልጦ ሓቂ እዩ። 8 መስከረም 1998 ዓመተ ምህረት፣ ክፍሊ ክራይ ኣባይቲ ኢትዮጵያ ውልቃዊ ኣባይቲ ናይ ዝተሰጉ ኤርትራውያን ኣብ ትሕቲ ምቁጽጻር እቲ ክፍሊ ከም ዝኣተወ ብወግዒ ኣፍለጠ። ምስዚ ኣዋጅ እዚ ተኣሳሲሩ፣ መንግስቲ ጭፍራ ወያነ ኣባይቲ ናይቶም ዝተሰጉ ኤርትራውያን ስድራ ቤታት ክወርሶ ከም ጀመረ ኸኣ ተሓበረ። 9 መስከረም 1998፣ ምስጓግ ኤርትራውያንን ኤርትራዊ መበቆል ዘለዎም ኢትዮጵያውያንን ዓቢ ምግሃስ ሰብኣዊ መሰላት እዩ ክብል ናትናኤል ክሌን ዝተባህለ ኣውስትራልያዊ ናይ ሕጊ ምሁርን ጠበቓ ላዕለዋይ ቤት ፍርዲ ደቡብ ኣውስትራልያን ሓበረ። ንሱ ነዚ ዝሓበረ ካብ ኢትዮጵያ ምስ ዝተሰጉ ልዕሊ 60 ኤርትራውያን ሰፊሕ ቃለ መጠይቕ ብምክያድ ኣብ ዘቕረቦ 50 ገጽ ዘለዎ ጸብጻብ ኮይኑ፣ ጃምላዊ ምስጓግ ኤርትራውያን ምስቲ ቅድሚ ካልኣይ ውግእ ዓለም ዝተፈጸመ ምስጓግ ኣይሁድ ካብ ናዚ ጀርመን ከም ዝመሳሰል ከኣ ኣረድአ። 9 መስከረም 1998፣ መንግስቲ ጭፍራ ወያነ ኣብ ግዜ ስርዓት ደርግ ብዝፈጸምዎ ገበን ተኣሲሮም ዝጸንሑ 31 ላዕለዎት ወተሃደራዊ ሓለፍቲ፣ ማለት ጀነራላትን ኮሎኔላትን ናይ ስርዓት ደርግ ፈቲሑ። ምፍታሕ ናይዞም ላዕለዎት ሓለፍቲ ወተሃደራዊ ስልጠና ምሃብ ምእንቲ ክተሓጋገዝዎ ነበረ። ኣቐዲሞም እውን ልዕሊ 30 ሓለፍቲ ስርዓት ደርግ ነበር ካብ ቤት ማሕቡስ ተፈቲሖም ወተሃደራዊ ስልጠና ኣብ ምሃብ ከም ዝነጥፉ ገይርዎም ነበረ ጭፍራ ወያነ ምእንቲ ክሕግዝዎ ንኹናት። 16 መስከረም 1998፣ መንግስቲ ኣሜሪካ ዶባዊ ግጭት ኤርትራን ኢትዮጵያን ንምፍታሕ ብኣማኻሪ ሃገራዊ ጸጥታ ኣሜሪካ ነበር ሚስተር ኣንቶኒ ሌክ ዝምራሕ ሓድሽ ተበግሶ ንምጅማር ምስ መንግስቲ ኤርትራ ተዘራርበ። 6 ጥቅምቲ 1998፣ ፍሉይ ልኡኽ ኣሜሪካ ኣንቶኒ ሌክ ነቲ ሓሙሽተ ኣዋርሕ ዝመልአ ዶባዊ ምስሕሓብ ኤርትራን ኢትዮጵያን ብሰላማዊ መገዲ ንምፍታሕ ካልኣይ ፈተነ ከካይድ ኣስመራ ኣተወ። እቲ ቀዳማይ ፈተነ ብተሓጋጋዚት ጸሓፊት ኣብ ጉዳያት ኣፍሪቃ ዝነበረት ሱዛን ራይስ ዝተነድፈ እማመ ሰላም ኣሜሪካን ሩዋንዳን ኮይኑ፣ ነዊሕ ከይከደዩ ኣብ ሰነ 4 1998 ዝፈሸለ። 9 ጥቅምቲ 1998፣ ኣብ መንጎ ኤርትራን የመንን ብዛዕባ ደሴታት ዝተላዕለ ክርክር ክዳኒ ዝቖመ ኣህጉራዊ መጋባእያ ብይኑ ሂቡ። መንግስቲ ኤርትራ ኸኣ በቲ ብይን ክቕየድ ምዃኑ ብወግዒ ኣፍለጠ። 13 ጥቅምቲ 1998፣ መንግስቲ ኢትዮጵያ፣ ማለት መንግስቲ ጭፍራ ወያነ፣ ምድንጋራት ንምፍጣር ባድመ ኣብ ውሽጢ ግዝኣት ኢትዮጵያ ከም እትርከብ ዘርኢ ካርታ ኣሕቲሙ፣ ኣብ ኣዲስ ኣበባ ንዝርከቡ ማሕበረሰብ ዲፕሎማሲ ከም ዝዓደሎም መግለጺ ሚኒስትሪ ጉዳያት ወጻኢ ኤርትራ ኣፍለጠ። እቲ ካርታ ምስቲ ሰፊሕ ግማድ መሬት ኤርትራ ጸንቢሩ፣ ኣብ ጥቅምቲ 1997 ዓመተ ምህረት ዝተሓትመ ዘይሕጋዊ ካርታ ክልል ትግራይ እውን ዘይቃዶ ምዃኑ እቲ መግለጺ ኣነጸረ። 29 ጥቅምቲ 1998፣ መንግስቲ ጭፍራ ወያነ ኣብ ከባቢታት ባድመን ሰንዓፈን ብዝፈጸሞ ደብዳብ ከቢድ ብረት ብርክት ዝበሉ ሰላማውያን ኤርትራውያን ክሞቱ እንከለዉ፣ ብዙሓት ዓድታት ዓንየን፣ ብዙሕ ሄክታራት ዝራእቲ እውን ተቓጸለ። 1 ሕዳር 1998፣ ብሰንኪ ደሴታት ኣብ መንጎ ኤርትራን የመንን ኣጋጢሙ ዝነበረ ምስሕሓብ፣ ብ9 ጥቅምቲ ብዝተዋህቦ ብይን መሰረት ኤርትራ ንደሴት ሓኒሽ ከቢር ብወግዒ ንየመን ኣረኪባታ። 2 ሕዳር 1998፣ መንግስቲ ኢትዮጵያ ኣብ ሃገር ክቕመጡ ዘይፍቀደሎም ዜጋታት ፐርሰና ናን ግራታ ኢሉ ን33 ኤርትራውያን ሰራሕተኛታት ውድብ ሕቡራት ሃገራት ካብ ኢትዮጵያ ብምስጓግ ውድብ ሕቡራት ሃገራት ተቃውሞ ኣስምዐ። 7ን 8ን ሕዳር 1998፣ ግጭት ዶብ ኤርትራን ኢትዮጵያን ንምፍታሕ ኣብ ኡጓዱጉ ቡርኪና ፋሶ ድሕሪ ዝተኻየደ ዘተ፣ ብውድብ ሓድነት ኣፍሪቃ ዝቐረበ 11 ነጥብታት ዝሓዘ እማመ ሰላም፣ ኢትዮጵያ ሽዑ ንሽዑ ከም እተቐበለቶ ክትገልጽ እንከላ፣ ኤርትራ ፈለማ ከተጽንዖን መብርሂ ክትደልየሉን ምዃና ኣፍለጠት። ውድብ ሓድነት ኣፍሪቃ ከኣ፣ ኤርትራ ነቲ ዝቐረበ እማመ ክሳብ 31 ታሕሳስ 1998 ዓመተ ምህረት ኣጽኒዓ መልሲ ክትህበሉ ዕድል ሂብዋ። 11 ሕዳር 1998፣ ኢትዮጵያ ወይ ጭፍራ ወያነ ነቲ ብውድብ ሓድነት ኣፍሪቃ ዝቐረበ እማመ ሰላም ከም ዝተቐበለቶ ብወግዒ መግለጺ ኣፍለጠ። 18 ሕዳር 1998፣ ጅቡቲ ካብ ኣካል ናይቲ ግጭት ኤርትራን ኢትዮጵያን ንምፍታሕ ዝቖመ ኮሚቴ ውድብ ሓድነት ኣፍሪቃ ክትወጽእ መንግስቲ ኤርትራ ነቲ ውድብ ብምሕታቱ፣ መንግስቲ ጅቡቲ ምስ ኤርትራ ዝነበሮ ዲፕሎማስያዊ ዝምድና በቲኹ። መንግስቲ ጅቡቲ ኣንጻር ኤርትራ ጸግዒ ሒዙ ምስ ኢትዮጵያ ብጋህዲ ክደጋገፍ ስለ ዝጸንሐ፣ መንግስቲ ኤርትራ ኣብ ሓደ እዋን ዳኛን በዓል ነገርን ምዃን ከም ዘይከኣል ብምሕባር ተቃውሞኡ ከስምዕ ጸኒሑ እዩ። ኣቐዲሙ፣ ሓደ በዓል ስልጣን መንግስቲ ኤርትራ፣ መንግስቲ ጅቡቲ ንውግእ ዘድሊ ንብረት ናብ ኢትዮጵያ ተሰጋግር ከም ዘላ ብጭብጥታት ዝተሰነየ መርትዖታት ኣለና ክብል ገሊጹ ነይሩ እዩ። 19 ሕዳር 1998፣ ባይቶ ጸጥታ ውድብ ሕቡራት ሃገራት፣ ኩላተን ሃገራት ምስተን ኣብ ግርጭት ዝርከባ ሃገራት ኣፍሪቃ ዝገብርኦ መሸጣ ናይ ኣጽዋር ክድርትኦ ብምሉእ ድምጺ ኣብ ዘሕለፎ ውሳኔ ጸውዐ። 26 ሕዳር 1998 ዓመተ ምህረት፣ ዋና ጸሓፊ በይነ መንግስታዊ በዓል ስልጣን ንልምዓት ማለት ኢጋድ፣ ዶክተር ተኸስተ ገብራይ ኤርትራዊ፣ ናብ ጅቡቲ ከይኣቱ ብፕሬዚደንት ናይታ ሃገር ተኸልከለ። ዶክተር ተኸስተ ገብራይ ናብቲ ኣብ ጅቡቲ ዝመደበሩ ቤት ጽሕፈቱ ኣብ ዝነቐለሉ እዩ ኤርትራዊ ብምዃኑ ጥራይ ከይኣቱ ተኸልኪሉ። ቅድሚ ሰሙን እውን ኣብ ኢትዮጵያ ኣብ ዝተኻየደ ዋዕላ መሻርኽቲ ኢጋድ ከይሳተፍ ሰበ ስልጣን ኢትዮጵያ ናብ ኣዲስ ኣበባ ከይኣቱ እውን ከልኪሎሞ ነይሮም እዮም። ነቲ ዋና ጸሓፊ በይነ መንግስታዊ በዓል ስልጣን ንልምዓት ናይ ኢጋድ ኣብቲ እዋን እቲ ንዝነበረ ዶክተር ተኸስተ ገብራይ ኤርትራዊ። 6 ታሕሳስ 1998፣ ልኡኽ መንግስቲ ኣሜሪካ ሚስተር ኣንቶኒ ሌክ ንሳልሳይ ግዜኡ ኣስመራ ኣትዩ። ኣብ ተመሳሳሊ ዕለት፣ ቀዳማይ ሚኒስተር ኢትዮጵያ መለስ ዜናውን ፕሬዚደንት ጅቡቲ ሓሰን ጉሌት ኦብቲዶንን ሓባራዊ ናይ ምክልኻል ውዕል ፈሪሞም። 12 ታሕሳስ 1998፣ ኤርትራ ኣብቲ ብውድብ ሓድነት ኣፍሪቃ ዝቐረበ ባይታ ንስምምዕ ዝያዳ መብርሂ ክወሃባ ዝርዝር ሕቶታታ ብጽሑፍ ኣቕረበት። 17 ታሕሳስ 1998፣ መንግስቲ ኢትዮጵያ ኣብ ከተማ ጾሮና ብዝፈጸሞ ደብዳብ ከቢድ ብረት ሰለስተ ሰባት ማለት ኤርትራውያን ሞይቶም፣ ብውሕዱ ኸኣ 24 ንጹሃት ሰባት ብኸቢድ ቆሲሎም። ኣብ ተመሳሳሊ ዕለት ኣስታት 20 መራሕቲ ሃገራት ዝተሳተፍዎ ዋዕላ ማእከላይ ኣካል ውድብ ሓድነት ኣፍሪቃ ብዛዕባ ዶባዊ ግጭት ኤርትራን ኢትዮጵያን ኣብ ኡጋዱጉ ቡርኪና ፋሶ ተጋብኡ። ተሳተፍቲ ነቲ ግጭት ብሰላም ንምፍታሕ ላዕለዋይ ልኡኽ ውድብ ሓድነት ኣፍሪቃ ዘቕረቦ 11 ነጥብታት ዝሓዘ እማመ ሰላም ከኣ ኣጽዲቖሞ። 18 ታሕሳስ 1998 መንግስቲ ኢትዮጵያ ኣብ ኡጋዱጉ ቡርኪና ፋሶ ብማእከላይ ኣካል ውድብ ሓድነት ኣፍሪቃ ዝጸደቐ እማመ ባይታ ንስምምዕ ከም ዝተቐበሎ ብወግዒ ሓበረ። 21 ታሕሳስ 1998 ሚኒስተር ጉዳያት ወጻኢ ኤርትራ ኣብ ኤርትራ ንዝርከቡ ዲፕሎማሰኛታትን ጋዜጠኛታትን ኣብ ዝሃቦ መብርሂ፣ መርገጺ ኤርትራ ነቲ ግጭት ብሰላማዊ መገዲ ምፍታሕ፣ ሓይሊ ምጥቃም ምውጋድ፣ ምኽባር መግዛእታዊ ዶባት ኣብ ዝብሉ ሰለስተ ቀንዲ መትከላት ዝተሰረተ ምዃኑ ኣነጸረ። ንሱ ስዒቡ፣ ሱዳንን ጅቡትን ንኢትዮጵያ ወተሃደራዊ ደገፍ ይገብራላ ከም ዘለዋ ሓቢሮም። ኣይሃሰሰን ዝኽርና፣ ኣይቀሰነን ልብና፣ ምዕራፍ ከይገበርናሉ ንጹህ ደም ዜጋታትና። ነቢዕና ኣይተረፍናን፣ ርዒድና ኣይሰገድናን፣ ንኽቱር መሪር ጭካኔ ብድሆና ሓነነ። ክቡራትን ክቡራንን ተኸታተልቲ ቻነልና፣ ንሎሚ ኣዳሊናዮ ዝነበርና ትሕዝቶ ኣብዚ ፈጺምናዮ ኣለና። ቅድሚ ነዚ ቪድዮ ምዝዛምኩም ሼርን ላይክን ኣይትረስዑ። ሳብስክራይብ ዘይገበርኩም ከኣ ሳብስክራይብ ብምግባር ክትተሓባበሩና ብኽብሪ ንዕድመኩም። ሰላም ወሰናይ። ዓወት ንሓፋሽ። ኣብ ለካቲት ኣብ ካልኣይ ሳምንታ ዓዲ ብሪሂም ዓድኩኩይ ምስ ኣሓታ ሓባብ ገርበት ባርካ ምስ ቁሸታታ ጥሪ ሰበን ፈጺመን ዝጸነታ። ኣይሃሰሰን ዝኽርና፣ ኣይቀሰነን ልብና፣ ምዕራፍ ከይገበርናሉ ንጹህ ደም ዜጋታትና።